ክቡራት ተኸታተልትና ናብ ካናልና፣ ካናል ፍቕሪ ምስ ኩሉ፣ እንቋዕ ብሰላም መጻእኩም። ከምቲ ኣብቲ መጀመርያ ፎርሙላ ንጆብ ሰንተር ዝምልከት HA ዝብል ፎርሙላ ዝመላእናዮ፣ ናቱ መመላእታ ምስኡ ዝኸይድ ወረቓቕቲ ፎርሙላታትን ክንመልእ ኢና ኢልና ነርና። እቲ ቅድሚ ሕጂ እውን እታ ምስኣ ትኸይድ ፎርሙላ VEP ትበሃል ብቐዳማይ መሊእናያ ነርና። ሕጂ ኸኣ ካልእ ሓደ ካብቲ ምስኡ ክምላእ ዘለዎ ፎርሙላታት KI፣ ኣንላገ KI ዝበሃል ሒዝናልኩም መጺና ኣለና። ኣብዚ ክንብሎ ንደሊ ኸኣ ክቡራት ተኸታተልትና ስለ ምክትታልኩምን ምትብባዕኩምን እንዳመስገና፣ ካብ ኣርባዕተ ኣሕዋትና ዝመጻ ሕቶታት ኣለዋና። ንሰን ከኣ ኣብ ክልተ ነጥብታት ንምብራህ ዘተኮራ እየን። እተን ፎርሙላታት እንዳመላእና ከለና ክነብርሀን ምዃንና ከኣኒ ክንሕብር ንፈቱ። ሰናይ ምክትታል ንምነየልኩም። እዚኣ እያ እታ ፎርሙላታ ንመልኣ። ኣንላገ KI እንታይ ትብል? Für ein Kind unter 15 Jahren in der Bedarfsgemeinschaft ትብል። እዚ ኸኣ እንታይ እዩ ዝብል? ንሓደ ቆልዓ ትሕቲ 15 ዝዕድሚኡ ኣብቲ ከም ሓደ ማሕበር ሓገዝ ዘድልዮ ዝፍለጥ ቤት ማለት እዩ፣ Bedarfsgemeinschaft፣ እዚኣ ፎርሙላ ትመልእ ማለት እዩ። ንሓደ ትሕቲ 15 ዝዕድሚኡ። ናብ ቁጽሪ 1 ክንከይድ። ቁጽሪ 1፣ persönliche Daten der Antragstellerin, des Antragstellers። እዚ ከኣኒ እቲ ፎርሙላ ዝመልእ ዘሎ፣ እታ ኣብቲ መጀመርያ ኣንላገ HA ትብል ፎርሙላ፣ እቲ ቀንዲ ፎርሙላ ዝመልእ ዘሎ ማለት እዩ፣ ሓገዝ ዝሓትት ዘሎ፣ ናቱ ሽም ኣብዚኣ ትመጽእ። እሱ ከኣኒ Anrede፣ Anrede ከምቲ ቅድሚ ሕጂ ዝበልናዮ፣ Herr ወይ Frau እዩ። Vorname ናይ ቅድሚያ ስም ገብረእግዚኣብሄር፣ Familienname ሽም ኣቦ ተስፋማርያም ዓንደሚካኤል፣ Geburtsdatum ናይ ትውልዲ ዕለት፣ ዕለት 20 ወርሒ 5 93፣ Nummer der Bedarfsgemeinschaft፣ Kundennummer ዝብል ኣብዚ ታሕቲ ኣሎ። እዚ ከኣ እንታይ እዩ? እንድሕር ደኣ ምስኦም ጸኒሕካ፣ ከምቲ ብተዝሓለፈ ፎርሙላ ዝበልናዮ፣ ክንመልእ ከለና ዝበልናዮ፣ ምስኦም ተጸኒሕካ ወረቐት ዝሰዱልካ ደብዳቤ ኣብቲ የማናይ ወገን ላዕሊ እዚ ቁጽሪ ኣሎ። እዚ Nummer der Bedarfsgemeinschaft ቁጽሪ ናይቲ ሓገዝ ዘድልዮ ሕብረት ማለት እዩ። Kundennummer እውን ተመሳሳሊ ከምኡ እዩ። ንመፍለጢ ማለት እዩ። እንተለካ እዩ ግን ዝትመልኦ። ክንገድፎ ንኽእል ኢና። እንተለኩም ምስኦም ተጸኒሕኩም ግን ኣብዚ ክትመልኦ ትኽእሉ ኢኹም። ናብ ቁጽሪ 2 ክንሰግር። ቁጽሪ 2 እንታይ እዩ ዝብል? Die Angaben in dieser Anlage beziehen sich auf das folgende Kind unter 15 Jahren in der Bedarfsgemeinschaft። እዚ ሕጂ ዝህቦ ዘለኹ ጽሕፈት ወይ ዘቕርቦ ዘለኹ ሽም ቆልዓ ማለት እዩ። ትሕቲ 15 ዝዕድሚኡ ነዚ ዝስዕብ እዩ ይብል ማለት እዩ። ነቲ ንመልኦ ዘለና ሽም ፎርሙላ ማለት እዩ ዝምልከት። Vorname ቅድሚያነ ሽም ማለት ናይቲ ቆልዓ፣ ምሳሌ ሃይለሚካኤል፣ Familienname ሽም ኣቦ እግዚኣብሄር፣ Geburtsname ፍልይ ዝበለ ሽም ካልእ እንተሎ ካብቲ ሂብናዮ ዘለና ንላዕሊ ኣብ ቦታና ኣብ ዓድና ስለ ዘይንፈልጦ ዝበሃልና ዳሽ ክንገድፎ ንኽእል ኢና። Geschlecht ዝብል ኣሎ። እዚ ሕጂ Geschlecht ማለት ሕጂ ጾታ ማለት እዩ። ጾትኡ ወዲ ድዩ ጓል፣ ተባዕታይ ድዩ ኣንስታይ። ሕጂ ሰብኣይ ወዲ ተባዕታይ እንተኾይኑ männlich፣ ጓል ኣንስተይቲ እንተኾይና ከዓ weiblich። ሕጂ እዚ እንድሕር ደኣ ወዲ ኮይኑ ኣብኡ ኮልና M ጥራሕ እውን ክንጽሕፍ ንኽእል ኢና፣ M፣ ወይ ከዓ ጓል እንተኾይና V፣ W ማለት እዩ፣ V ጥራሕ ክንጽሕፍ ንኽእል ኢና። ኣክንዲ ኩሉ ነብሎ። እዚ ግን ሓዲኡ ትመርጹ ማለት ወዲ እንተኾይኑ männlich፣ ወዲ ስለ ዝኾነ männlich ክንገብሮ ንኽእል ኢና። ኣብዚ ንመረዳእታ ግን እታ weiblich ናብዚኣ ክገድፋ እየ ማለት እዩ። Geburtsort ዝተወልደሉ ዓዲ፣ ንምሳሌ ከረን፣ ዝተወልደሉ ዕለት፣ ምሳሌ ዕለት 1 ወርሒ 1 2006፣ Geburtsland ዝተወልደሉ ሃገር ኤሪትራ፣ መንነቱ Eritreisch፣ Rentenversicherungsnummer ናይ ጥሮታ ቁጽሪ ማለት እዩ። እዚ ናይ ጥሮታ ቁጽሪ ከኣኒ ከይድኩም ኣብቲ ናይ ኢንሹራንስ ክትሓትዎ ትኽእሉ ኢኹም፣ ዝህብኹም ማለት እዩ። ኖርማል እንድሕር ይህብኹም እዮም ቀዲሞም ደብዳቤ ይመጸኩም፣ እንተዘይመጺኡ ግን ኣብኡ ትሓትዎም። ንምሳሌ እዚ ቁጽሪ እዚ ንጽሕፎ፣ ወይ ከዓ እንድሕር ደኣ እቲ ቁጽሪ እቲ ዘይብልኩም ኮይኑ እሞ ሓቲትኩም ጥራሕ ኣሊኹም ኮንኩም ኣብ ኢድኩም ዘይበጽሐ ኮይኑ ከኣኒ ኣብዚኣ ትመልኡ። እዚኣ ማለት እዩ፣ እዚኣ ትመልእዋ፣ ግን ንሕና መሊእና ስለ ዘለና ኣይተድልየናን እያ። ናብ ቁጽሪ 3 ክንከይድ። ኣብ ቁጽሪ 3 እንታይ እዩ ዝብል ሕጂ? Persönliche Angaben፣ ውልቃዊ ኩነታት ማለት እዩ። ውልቃዊ ሓበሬታ። ውልቃዊ ሓበሬታ ሕጂ ንስኻ ትህቦ፣ እዚኣ እንታይ ትብል ኣላ? Ich bin mit dem Kind verwandt። ኣነ ምስቲ ቆልዓሲ ዝምድና ኣለኒ። እዚኣ ላዕለወይቲ። እዛ ታሕቲ ትሕቲኣ ዘላ ኸኣ meine Partnerin beziehungsweise mein Partner ist mit dem Kind verwandt። ብጸይተይ ወይ ከዓ ብጻየይ ምስቲ ቆልዓሲ ዝምድና ኣለዎ ይብል ማለት እዩ። ሕጂ እዚ Verwandtschaftsverhältnis ይብል። Verwandtschaftsverhältnis ማለት ከዓኒ ዓይነት ዝምድና፣ እንታይ ዓይነት ዝምድና እዩ ዘሎ ማለት እዩ። ሕጂ ኣብዚ ንበልኦ leibliches Kind ውሉደይ ማለት እዩ። ከምቲ ቀዳማይ ዝበልና leibliches Kind ናተይ ውሉድ ማለት እዩ። ጓል ኮይና ወዲ ብዘየገድስ ኣጸሓሕፍኡ leibliches Kind ውሉደይ ማለት እዩ። ኣብዚ ታሕቲ ከዓ እንታይ ይብል ኣሎ? Für das Kind wurde für den Monat der Antragstellung bereits Leistungen bei einem anderen Jobcenter beantragt oder von diesem bezogen። እዚ እንታይ እዩ ዝብል ዘሎ? ነዚ ቆልዓ እዚ ሲ፣ ነዚ ዝሓቶ ዘለኹ ቆልዓ፣ እዚ ሂበዮ ዘለኹ ቆልዓ እዚ ካብ ካልእ ጆብ ሰንተር ሓገዝ ተሓቲቱሉ እዩ ወይ ከዓኒ ሓገዝ ንክረክብ ተሓቲቱ ኣሎ ትብል ተኾንካ፣ ኣብዚኣ እወ ወይ ኖኖ ትብል። ንሕጂ እዚኣ ኖኖ ንብል። እንድሕር ደኣ እወ ኢልኩም ኮንኩም ወይ ሓቲትኩም ተኾይንኩም ግን መረጋገጺ፣ ምስ መረጋገጺኦም ኣብዚኣ እወ ኢልኩም መረጋገጺ ትህብዎም። ኣብታ ትሕቲኣ ዘላ ከዓኒ፣ Das Kind ist Berechtigter nach dem Asylbewerberleistungsgesetz። እወ ወይ ኖኖ ማለት እዩ። ኣብዚኣ ሕጂ ቁሩብ ብቐዳማይ እውን ኣጸቢቕና እዚና የብራህናያን፣ ይቕሬታ። እንድሕር ደኣኒ ኣብ እቲ ፕሮሰስ ናትካ፣ እቲ ናትካ ኩነታት ይበርህ ኣሎ፣ ይምርመር ኣሎ፣ እቲ መሕተቲኻ ዑቕባ ማለት እዩ። እዚ ናይ ጆብ ሰንተር ሓገዝ ኣይፍቀደካን እዩ። ዝፍቀደካ ጉዳይ ወይ ዝፍቀደካ ኩነታት ጸቢብ እዩ። ካብ 15 ወርሒ ንኔው ዘሎ ግዜ እቲ ጉዳይካ ተራእዩ ኣብ ናይ ጆብ ሰንተር ዓይነት ሓገዝ ንክትኣቱ ትኽእል ኢኻ። ግን እዚ ሕጊ ኣሎ፣ Asylbewerberleistungsgesetz ዝብል። Asylbewerberleistungsgesetz ዝብል ሕጊ ሰፊሕ ናቱ ዝሓዘ ዓንቀጽ፣ ናቱ ዝሓዘ መረዳእታ ኣለዎ። እዚ ሕጂ እንድሕር ኣገዳሲ ኮይኑ ካልእ መዓልቲ እውን ከነምጽኦ ኢና። ምኽንያቱ ብጣዕሚ ስፍሕ ዝበለ እዩ። መን ሓገዝ ዑቕባ ክሓትት ከሎ ኣብዚ ዓዲ ሓደ ሰብ እንታይ ሓገዝ የድልዮ፣ ብኸመይ ዓይነት፣ ክንደይ እዩ ኸ ዝብል ብጣዕሚ ብዙሕ ዘለዎ እዩ። እዚ ሕጂ ካልእ መዓልቲ ከነምጽኦ ንኽእል ኢና። ሕጂ እንድሕር ደኣኒ እቲ ናትካ ፕሮሰስ ኣብዚ ናይ ዑቕባ ዝሓተትካሉ ፕሮሰስ ገና ይካየድ ኣሎ እሞ ኣብዚ ናይ እወ ኢልካዮም ሕጂ እቲ መረጋገጺ ናቱ ይሓቱኻ። መረጋገጺ ሂብካዮም ሕጂ ከም ዝበልኩም እንድሕር ደኣ ገና ድሕሪ 15 ወርሒ ኮይኑ እቲ ፕሮሰስ ይካየድ ኣሎ ኮይኑ ካብቲ ሓገዝቲ ወጻኢ ኢኻ ይፍቀደካን እዩ። እንድሕር ደኣኒ ተቐቢሎምኹም እቲ ፕሮሰስኩም ተወዲኡ ግን ይፍቀደኩም እዩ። ዋላ እወ እንተበልኩም ኣብዚ እቲ ናትኩም ወረቃቅቲ ሒዝኩሞ ስለ ትኸዱ እቲ መረጋገጺ ናይ ወርሒ ድዮም ዝሃቡኻ፣ ናይ 2 ዓመት ድዮም ሂቦምኻ፣ እዚ Aufenthaltserlaubnis፣ Aufenthaltsgestattung፣ Duldung፣ Bescheid des BAMFs ዝብልዎ እቲ ወረቃቅቲ ዘለኩም ማለት እዩ። ተረክብዎ ማለት እዩ። ሽዕኡ የርእይዎ። ግን ኣስፊሕና ካልእ መዓልቲ እንድሕር ደኣ ኣድላይነት ኣለዎ ኮይኑ ትሕብሩና ትኽእሉ ኢኹም ብኮሜንት ወይ ብኢሜይል ከምቲ ዝሃብናዮ ቅድሚ ሕጂ ኣብኡ ክትሕብሩና ትኽእሉ ኢኹም። ክነምጽኦ ንኽእል ኢና። ኣብዚ ታሕቲ ኸኣ እንታይ ይብል ኣሎ? Das Kind ist Schülerin beziehungsweise Schüler። እቲ ቆልዓ ሲ ተማሃራይ ወይ ተማሃሪት እያ ወይ እዩ? ተማሃራይ እወ ንብል ንሕና ሕጂ ኣብዚ። ሕጂ ኣብዚ ተማሃራይ እወ ኢልና ኣለና። ኣብ ትሕቲኣ ኸኣ እንታይ ትብል ኣላ? Das Kind wurde eingeschult beziehungsweise wird voraussichtlich wieder eingeschult werden am። እዚ ሕጂ እንታይ እዩ ዝብል ዘሎ? ሓደ ቆልዓ ካብ መዋእለ ህጻናት ናብ ቤት ትምህርቲ ዓለም ክሰጋገር ከሎ Einschulung ይብልዎ እዞም ዓዲ። Einschulung ክብሉ ከለዉ ሕጂ መብዛሕትኡ ግዜ ወዲ 6 ዓመት ክኸውን ከሎ እዚ ቆልዓ ካብ መዋእለ ህጻናት ናብ ቀዳማይ ክፍሊ ዝሰጋገረሉ ማለት እዩ። ሕጂ እቲ ትምህርቲ ዝጅምረሉ ግዜ መኣስ እዩ ይብል ኣብዚ መልእዎ ማለት እዩ። እዚኣ እንድሕር ደኣ ፈሊጥኩም ኮንኩም መኣስ ከም ዝጅምር፣ ጀሚሩ እንተኾይኑ መኣስ ከም ዝጀመረ፣ ክጅምር እንተኾይኑ ከኣ መኣስ ከም ዝጅምር ኣብዚኣ ትመልእዎ። መረጋገጺ ናቱ ከኣ ነዚ ትጽሕፎ ማለት እዩ። ንሕና ሕጂ 2006 ዝተወለደ ቆልዓ ስለ ዘለና ድሮ ተማሃራይ እዩ፣ እዚ ይድልየናን እዩ። ናብታ ትሕቲኣ ዘላ ክንከይድ፣ ናብታ ካልኣይቲ ገጽ ማለት እዩ። Es wurde für das Kind bereits Leistungen für persönliche Schulbedarfe des aktuellen Schuljahres bei einer anderen Stelle beantragt oder von dieser geleistet። እዚኣ ሕጂ እንታይ ማለት እያ? ነቲ ቆልዓ ዘድልዮ ሓገዝ፣ ነቲ ናይ ትምህርቱ ዘድልዮ ነገራት ማለት እዩ። መሳርሒ፣ መጽሓፍ ድዩ፣ ጥራውስቲ ድዩ፣ ፒሮታት ድዩ፣ ዝኾነ ዝተፈላለየ ነገራት ሲ ሓገዝ ሲ ሕቶ ተሓቲቱ ኣሎ ካብ ካልእ ክፋል ዝህብ ሓገዝ፣ ንሓገዝ ንክረክብ ሲ ተሓቲቱ ኣሎ ወይ ድማ ተዋሂቡ ኣሎ ሓገዝ ዝብል እዩ። እዚ ሕጂ እንድሕር ደኣ ተዋሂቡ ኮይኑ ወይ ተሓቲቱ ኣሎ፣ ኣብዚኣ እወ ትብሉ፣ መረጋገጺ ናቱ ከኣኒ ተምጽእሎም ማለት እዩ። ሕጂ እዚ ኖኖ ክንብል ኢና። ምኽንያቱ ካልእ ሓቲትኩም እንተኾንኩም ግን ወይ እንድሕር ደኣ ተዋሂብኩም ኮንኩም ካብ ካልእ ሓገዝ ኣብዚኣ እወ ትብልዎም። እዚ ሕጂ ምኽንያቱ ኣብ ፍርቂ ዓመት ፍርቂ ዓመት ነፍሲ ወከፍ ነቲ ቆልዓ ዝምልከት ወይ ከኣ ከከም ቦትኡ ኣብ ዓመት ሓደ ግዜ ንትምህርቲ መጀመሪ ንጥራሱ ንቦርስኡ ዝብል ፍሉይ ሓገዝ ዝመጾ ስለ ዘሎ፣ ዝወሃቦ ስለ ዘሎ ወሳኒት እያ እዚኣ፣ ኣገዳሲት እያ። እታ ትሕቲኣ ዘላ ከኣ Das Kind befindet sich derzeit oder demnächst in einer stationären Einrichtung, zum Beispiel in einem Krankenhaus። እዚ ከኣ እንታይ ዝብል ዘሎ? እቲ ቆልዓ ሲ ናብ ሓደ ዕጹው ቦታ ክኸይድ እዩ ወይ ድማ ኣብኡ እዩ ዘሎ ሕጂ። ንምሳሌ ሕክምና እንተኾይኑ፣ ሕክምና ሕከም እንተልዩ ሕጂ ከም ሓደ ዕጹው ቦታ እዩ። ክሳዕ መኣስ ኣበይ ከኣ ይሕብር ኣብዚ ትሕቲ ማለት እዩ። ኣብዚ ከኣ እወ ወይ ኖ፣ እወ እንተኢልካ ኣብዚ ካብ መኣስ ክሳዕ መኣስ ኣብኡ ክህሉ እዩ። ዓይነት ናይቲ ቦታ ከኣ ሕክምና እንተኾይኑ ሕክምና፣ ካልእ እንተኾይኑ ከኣ ካልእ። ሕጂ ንሕና ኣብዚ ኖ ክንብል ኢና ምሳና ስለ ዘሎ። እንድሕር ደኣ እወ ኢልካ ግን ምስ መረጋገጺኡ እዚ ትመልኦ ማለት እዩ። ቁጽሪ 4 እንታይ ይብል ኣሎ? ናብ ቁጽሪ 4 ክንከይድ። Ansprüche gegenüber Dritten። Ansprüche gegenüber Dritten ማለት ሳልሳይ ኣካል ግቡእነት እንተለዎ ንዕኡ ንኽኽእሎ ማለት እዩ፣ ንኽሕግዞ ነቲ ቆልዓ። ሕጂ ብዚኣ እንታይ ትብል ኣላ? Ein Elternteil dieses Kindes lebt außerhalb der Bedarfsgemeinschaft። እዚ እንታይ እዩ ዝብል ዘሎ ሕጂ? ሓደ ክፋል ናይቲ ወላዲ፣ ኣቦ ወይ ኣደ ማለት እዩ፣ ካብቲ ቤት፣ ካብቲ ገዛ ወጻኢ ይነብር ኣሎ። ካብቲ Bedarfsgemeinschaft ዝብልዎ ማለት እዩ፣ ካብቲ ናይ ከም ሓደ ሓገዝ ዘድልዮ ሕብረት ዝሓስብዎ፣ ካብኡ ወጻኢ ይነብር እንተሎ፣ እዛ ፎርሙላር ኣንላገ UH3 ትብል፣ እሳ ትመልእዋ ኣለኩም፣ እታ ፎርሙላ ማለት እዩ። ኣብታ ትሕቲኣ ዘላ ኸኣ፣ Das Kind hat einen gesundheitlichen Schaden durch einen Dritten erlitten, zum Beispiel Verkehrs-, Spiel- oder Sportunfall, ärztlicher Behandlungsfehler oder tätliche Auseinandersetzung። እዚ ማለት ከኣኒ እቲ ቆልዓሲ ናይ ጥዕና ጉድለት ኣምጺኡ፣ ጸገም ሓደጋ ኣምጺኡ እዩ፣ ብሳልሳይ ኣካል ተጎዲኡ እዩ ዝብል ማለት እዩ። ሕጂ ብሳልሳይ ኣካል እንድሕር ደኣ ተጎዲኡ ኮይኑ፣ ንምሳሌ ኣብ ናይ መኪና ሓደጋ፣ ኣብ ሽፒል ጸወታ ክጻወት ከሎ፣ ሽፖርት፣ ኣብ ሽፖርት ኡንፋል ሽፖርት እንዳገበረ ከሎ፣ ärztliche Behandlungsfehler ማለት ከኣ ናይ ሕክምና ጸገም፣ ናይ ሕክምና ጉድለት ጌጋ እንተተገይሩ፣ ወይ ከኣኒ bei einer tätliche Auseinandersetzung። Tätliche Auseinandersetzung ማለት ባእሲ ማለት እዩ፣ ክባእስ ከሎ እንተተሃስዩ። እዛ ኣንላገ UF ትብል፣ ኣንላገ UF ፎርሙላር ንሳ ትመልእዋ ኣለኩም ማለት እዩ። እታ ትሕቲኣ ዘላ ኸኣ፣ Für das Kind wurde eine Verpflichtungserklärung gegenüber der Ausländerbehörde oder der Ausländervertretung angegeben። እዚኣ ክፋል እዚኣ ኸማነይ ብቐዳማይ ኣጸቢቕና ኣየብራህናያን፣ ብጣዕሚ ይቕሬታ ንሓትት። ምኽንያቱ ሕቶ መጺና፣ እዚኣ ሕቶ ኸኣኒ ንኽነብርሃ ማለት እዩ። እዚኣ ሕጂ እንታይ እያ ትብል? እንድሕር ደኣ ንሓደ ሰብ ካብ ዓዲ ክመጽእ ከሎ ናብዚ ሃገር ይፍርም እዩ፣ ውዕል ክኣቱ ይኽእል እዩ። ኣብዚ ክመጽእ እዩ፣ ሓላፍነት ኣነ ክሽከመሉ እየ፣ ጸገም እንተወዲቑ እውን ኣነ ክኽእሎ እየ ባዕለይ ዝብል ጽሑፋት እዩ እዚ ሕጂ። ሕጂ እንድሕር ደኣ ከምኡ ዝብል ጽሑፋት ኣሎ ኮይኑ፣ ነቲ ኤምባሲ ኣብ ዓዲ ዘሎ ድዩ ወይ ነዚ ኣብዚ ዘሎ ናይ ኣውስሌንደርቢሄርደ ዝብልዎ ናይ ወጻእተኛ ጉዳያት ኣብቲ ከተማ፣ ናብኡ የረክብ እዩ፣ ቅድሚ እቲ ፕሮሴስ ናብዚ ምምጽኡ እቲ ሰብ ወይ እቲ ቆልዓ። ሕጂ እንድሕር ደኣ ንከምኡታት ዓይነት ፎርሙላታት ዝመልአ ሰብ ኣሎ፣ ኣብ ጆብ ሰንተር ክትሓትት ከለኻ፣ እሱ እዩ ቅድሚያ ዘለዎ ክኽእለካ ዘለዎ። ስለምንታይ? ሓላፍነት ተሸኪሙ እዩ፣ ውዕል ኣትዩ እዩ፣ ንዓኻ ንኽኽእለካ ኣብዚ ሃገር ምስ ኣተኻ ጸገም ተጓኒፉ ኣብ ትሕቲ መንግስቲ ሓገዝ፣ ኢድ መንግስቲ እንድሕር ደኣ ወዲቕካ፣ ንሱ ክኽእለካ ምዃኑ። ሕጂ ከምኡታት ዓይነት ፎርሙላታት እንተሎ፣ እታ ኮፒ ናይታ ፎርሙላ ናይታ ውዕልን ኣብዚኣ ተረክቡ፣ እሱ ንኽኽእለካ ንኽምርምሩ ማለት እዩ። እሱ ድዩ ክኽእለካ ዘሎ ወይስ ንሶም ኣብዚ ንዓ ንኽርእይዎ ማለት እዩ። እዚኣ ክፋል እዚኣ ኣብተን ካልኦት እውን ከምኣ እያ ማለት እዩ። ይቕሬታ፣ ኣየብራህናያን ነርና ኣግሂድና። ሕጂ ሕቶ ምስ መጸና ግን ኣብሪህናያ፣ በሪሃ ክትኸውን ተስፋ ገብር። ዘይበርህት እንተኾይና ግን ከምቲ ቅድሚ ሕጂ ዝገበርኩም ዝጸሓፍኩምልና ወይ ብኢሜይል ወይ ድማ ኣብቲ ናይ ኮንታክት፣ ኣብቲ ናይ ኮሜንት እንተትጽሕፉ ደስ ምበለና። ምኽንያቱ እቶም ካልኦት እውን ናይ ሕቶ ተሓቲቱ ኣሎ፣ ኣብኡ እውን ክምለሽ ስለ ዝኽእል ማለት እዩ። ጽቡቕ ነይሩ። ናብ ቁጽሪ 5 ክንሰግር። Prüfung eines Mehrbedarfs። Prüfung eines Mehrbedarfs ማለት ዝያዳ ሓገዝ ዘድሊ እንተኾይኑ፣ ከምቲ ብቲ ካልእ ቅድሚ ሕጂ መሊእናዮ ዝነበርና ማለት እዩ። እዚ ሕጂ Diese Angaben sind freiwillig und nur erforderlich, wenn Sie einen Mehrbedarf beantragen möchten። እዚ ማለት ሕጂ ናይ ግድን ኣይኮነን እዚ ሓበሬታ እዚ ክትህብ፣ ግን እንድሕር ደኣ ሓገዝ ዘድሊ ኣሎ ዝያዳ ትብል ኮንካ ግን ክትመልኦ ናይ ግድን እዩ። ቅድሚ ሕጂ ዝበልናዮ ኣብታ ዝሓለፈት ፎርሙላ እዚኣ እውን ከምኣ ማለት እዩ። እዚኣ እንታይ ትብል ኣላ ሕጂ? Das Kind benötigt aus medizinischen Gründen eine kostenaufwendige Ernährung። እዚ ኸ እንታይ ዝብል ዘሎ? እቲ ቆልዓሲ ብጥዕና ምኽንያትሲ ፍልይ ዝበለ ክብር ዝበለ ምግቢ እዩ ዘድልዮ ዝበሃል እንተኾይኑ፣ እዛ ኣንላገ MEB ትበሃል ፎርሙላ ንሳ ክትመልእ ኣለካ። Das Kind ist schwanger፣ እቲ ቆልዓ እንድሕር ደኣ ጥንስቲ ኣላ ኮይና እታ ጓል፣ እታ ቆልዓ ማለት እዩ፣ ናይ ጓል ኣንስተይቲ ምልከት እዚ ምስ መረጋገጺኡ ተረክብ ኣለካ፣ ኣብዚኣ ትመልእ። ኣብታ ትሕቲኣ ዘላ ኸኣ እንታይ እያ ትብል? Das Kind hat regelmäßig einen unabweisbaren laufenden, nicht nur einmaligen besonderen Bedarf aufgrund eines besonderen Lebensumstandes። ብፍልይ ዝበለ ኩነታት ናይቲ ህይወቱ ጉዳይሲ ፍልይ ዝበለ ወጻእታት ኣለዎ፣ ካብቲ ዝወሃቦ ቆጢቡ ከናብሮ ዘይክእል፣ ቆጢቡሲ ክኣኽሎ ዘይክእል ዝብል እዩ። እዚ ግን ንቆልዑት ዝያዳ ኣየድልን እዩ። ግን ኣድሊ እንተኾይኑ፣ እዚ ፍልይ ዝበለ ወጻኢ እንተሎ ብዝተፈላለየ ምኽንያታት፣ ዋላ ኣብ ናይ ጥዕና ጉዳይ እውን ክኸውን ይኽእል እዩ። ኣንላገ BB፣ ፎርሙላ BB ትበሃል ኣላ፣ እሳ ትመልኡ ማለት እዩ። ናብ ቁጽሪ 6 ክንከይድ። ኣብ ቁጽሪ 6 እንታይ እዩ ዝብል? Kranken- und Pflegeversicherung፣ ናይ ጥዕና ናይ ምእላይን ኢንሹራንስን እያ ትብል። ሕጂ እዚ እንታይ ይብል ኣሎ? Bitte füllen Sie die Anlage SV aus, wenn das Kind privat oder in der gesetzlichen Kranken- und Pflegeversicherung freiwillig versichert ist። እዚኣ እንታይ እያ ትብል ዘላ? እዛ ፎርሙላ ኣንላገ SV ትበሃል፣ በጃኹም ምልእዋ። እቲ ቆልዓ እንድሕር ደኣ ኣብ ናይ ፕራይቬት ኢንሹራንስ እትው ኮይኑ ወይ ከኣኒ ኣብቲ ናይ ሕጋዊ ኢንሹራንስ ባዕሉ ብድሌቱ ኢንሹራንስ ዝኣተወ እንተኾይኑ፣ freiwillig versichert እንተኾይኑ ማለት እዩ ዝብሎ እዞም ዓዲ። ኣንላገ SV ትመልኡ። እታ ትሕቲኣ ዘላ ኸኣ እንታይ እያ ትብል ዘላ? Bitte füllen Sie den folgenden Abschnitt nur aus, wenn das Kind bereits das 14. Lebensjahr vollendet hat. እዚ ማለት ከዓኒ እዚ ዝመጽእ ዘሎ ፎርሙላ እዚኤን ማለት እዩ። እዚኤን ኣብዚ ትሕቲኤን ንርእየን ዘለዋ እዚኤን በጃኹም ምልእወን እንድሕር ደኣ እቲ ውለድኩም 14 ዓመቱስ ወዲኡ ኮይኑ፣ ሕጂ መንጎ 14ን 15 ዘሎ 14 ወዲኡ ቀሪቡ ማለት እዩ እንተኾይኑ እዚኣ ትመልእዋ ማለት እዩ። 14 መሊኡ ን15 ዝሰጋገረሉ ግዜ ማለት እዩ። እዚ ሕጂ እንድሕር ደኣ ንሕና ንዓና ኣይተድልየናን ኣብዚኣ ፎርሙላ እዚኣ መሊእናያ ዘለና፣ ምኽንያቱ ውሉድና 2006 ተወሊዱ 13 እዩ ዘሎ። ኣብዚኣ እንድሕር ደኣ ከምኡ ኮይኑ ግን 14 ውዳእ ኣቢልዋ እንተኾይኑ እዚኣ እንታይ ትብል ኣላ? Das Kind ist in der gesetzlichen Kranken- und Pflegeversicherung familienversichert und ist in Zukunft pflichtversichert bei ይብል ኣሎ። እዚ ማለት ከዓኒ እቲ ቆልዓሲ ኣብቲ ናይ ሕጋዊ ኢንሹራንስ እቱው እዩ፣ ምስቲ ስድራ ኢንሹራንሱስ ምስ ስድራ እቱው እዩ ማለት እዩ። እሞ ከዓኒ ኣብቲ ብሕጂ ዝመጽእ ዘሎ ኢንሹራንስ ኣብታ ክሳብ ሕጂ ዝጸንሐት ኣብኣ ክኣቱ እዩ፣ ወይ ከኣ ካልእ ኢንሹራንስ እዩ ዝኣቱ ክቕየር ተኾይኑ ከዓኒ ኣብዚኣ መሊእኹም ኣብዛ ትሕቲኣ ዘላ ከዓኒ ናሚኔቲ ኢንሹራንስ ከም ዝኣቱ ከኣ ትመልእዋ ኣብዚኣ ማለት እዩ። ንሕና ሕጂ ኣብዚኣ ኣይተድልየናን እያ፣ ምኽንያቱ እቲ ቆልዓ 14 ዓመት ዝወድእ ስለ ዘይኮነ፣ ዝመልእ ስለ ዘይኮነ። ኣብታ ትሕቲኣ ከኣ እንታይ እያ ዘላ? ምስኡ ማዕረ እዚ ማለት እዩ። Das Kind ist oder war zuletzt in der gesetzlichen Kranken- und Pflegeversicherung pflichtversichert. እዚ ሕጂ እንታይ እዩ? እቲ ቆልዓሲ ክሳብ ሕጂ ቅድሚ እዚ ፎርሙላ ምሉእ ማለት እዩ ኣብቲ ናይ ሕጋዊ ኢንሹራንስ እቱው እዩ ነይሩ። ንምሳሌ ይብል ኣብዚ ሕጂ durch den Bezug einer Hinterbliebenenrente። Hinterbliebenenrente ማለት እንድሕር ደኣኒ ሰባት ይዓርፉ፣ እቶም ዝተረፉ ደቆም ውሉዶም ሰልዲ ካብኡ ዝውዛዓሎም ኣሎ። ተመንዚዑ እንድሕር ደኣ ካብኡ ዝወሃቦም ነይሩ ኮይኑ ከምዚ ዓይነት ጥሮታ ሓገዝ ማለት እዩ ናይቶም ዝዓረፉ ቅድማ ዝኸዱ ኢንሹራንስ ብኦም እቱው ነይሩ ተኾይኑ ኣብዚ ይምላእ ማለት እዩ። እዚ ግን ሕጂ ንዓና ኤርትራውያን ሓበሻ ዘድልየና ኣይኮነን ኣይመስለንን። ክኸውን ምናልባት ግን ናይቶም ዝነበሩ ምናልባት ሓደ ክልተ ኣይሰኣኑ ንኾኑ ዓይነት ኢንሹራንስ ኣብዚኣ እታ ቁጽሪ ናይታ ኢንሹራንስ ከኣ እንድሕር ደኣ ፈሊጥካያ ኣለኻ ከኣ ኣብዚኣ ትጽሕፍ ማለት እዩ። ኣብ ታሕቲኡ ክንከይድ፣ እታ ታሕቲ እንታይ ትብል ኣላ? Ich bestätige, dass diese Angaben richtig sind። እዚ ማለት ከኣኒ እቲ ኣብዚ መሊእዮ ዘለኹ ፎርሙላ፣ ዝሃብክዎ ፎርሙላ ማለት መሊኡ ዘሎ የረጋግጽ ኣለኹ ኣነ ሓቂ ምዃኑ። ሓቂ ምዃኑ የረጋግጽ ኣለኹ ኢልካ ከኣኒ ኣብዚ ብዕለት ትጽሕፍ፣ ዘለኻዮ ቦታ እዩ ኩሉ ግዜ ዝጅምር። ንምሳሌ ፍራንክፎርት ዕለት 20 ወርሒ 4 2020 ብፌርማይ ማለት እዩ። እዚ ሕጂ ፌርማ፣ ብፌርማኻ እንድሕር ደኣ ተረጋግጽ ኣለኻ፣ ፌርማኻ ገብረ እግዚኣብሄር ኣብዚ ትፍርም ማለት እዩ። ኣብዚ ክትፍርም ከለኻ ሕጂ ኣነ ዝሃብክዎ ቃል ኣብዚ ብምሉእ ሂበዮ ዘለኹ፣ መሊእዮ ዘለኹ፣ ኣረጋጊጸ ኣለኹ ኢልካ ወዲእኻ ማለት እዩ። ክቡራት ተኸታተልትና፣ ናይ ሎማዓንቲ ፎርሙላ ኣንላገ KI ኣብዚኣ ወዲእና ኣለና። እዛ ትርእይዋ ክልተ ገጽ፣ ክልቲኤን ገጽ ከኣኒ መሊእና ኣለና። ናብ ካልእ ፎርሙላታትና ክንሰግር። ኣብ ቀጻሊ ቪድዮና ከኣ እታ ንክራይ ገዛን መውዓይኡን እትምልከት ፎርሙላር ኣንላገ KDU ትብል ሓቢርና ብሓንሳእ ምሳኹም ክንመልኣ ሒዝናልኩም ክንመጽእ ኢና። ኣብዚ ዝመላእናዮ ፎርሙላታት ዘይበርሃልኩም ነገር እንድሕር ደኣ ኣሎ ኮይኑ ወይ ሕቶታት እንድሕር ደኣ ኣልይኩም ብኮመንት ክትሓቱና ትኽእሉ ኢኹም። እንድሕር ደኣ ብውልቂ ክትሓቱና ደሊኹም ከኣ ብኢመይል እውን ክትሰዱልና ትኽእሉ ኢኹም። ኣብ ቀጻሊ ቪድዮና ስጋዕ ንራኸብ ብሰላም ጽንሑ።